مزمورن درفن تايفل لي اسمع مسكر سوار امنا امين مزمور مسغانا يمسك زاير املاك تراخولو مسك زاير املاك تقرولي درفخا ካብ እግዚአብሔር አምላክ ወጻይ አምልኾ ናይ ሰይጣን ማለት ሕጂ መዝሙርን ደርፍን ስፍልል ያለው እዚ ምስጋና ናይ እግዚአብሔር ከሆንኩ ለተኻ አገልግሎት ናይ ሰይጣን ሆናል ማለት እዚ ምስጋና ናይ እግዚአብሔር አምላክ ነቅርበሉ መዝሙር ጸሎት እዩ መዝሙር ስብከት እዩ መዝሙር ምስጋና ማለት እዩ እግዚአብሔር ጽባላ ተብለ ከምታ እንደበለን የምልኳነ ይራህ መዝሙርን ደርፍን በቃ ጸልማትን ብርሃን ፍልልዩስ በቃ ሰማይን ምድርን በጣም ፍልል ያለው መዝሙር ማለት ስብከት ምስጋና ወለት ጎይታ ወለት ድንግል ማርያም ወለት ኩላቶም ቅዱሳን ምዝካር ማለት እዩ ደርፍ ማለት ግን በቃ እንደ ቅስባት ምግላጽ ውዳስ ማለት እዩ ስለዚህ ወላ ሕንት ዘራኸብ ይወል ማለት እሺ ቃል ህይወት ይስማልና ማለት ከም ዝደልኩም ይመልስኩምም መዝሙር ንእግዚአብሔር አምላክ እንታይ ምግባር መመስጋን ግጥም ወጻሐፍ ከሎ በመንፈስ ቅዱስ ይጻሐፍ ማለት ዜማዊ በመንፈስ ቅዱስ እንታይ ይገብር ይጻሐፍ እግዚአብሔር እንታይ ይገብር የመስግን ማለት እዩ እግዚአብሔር አምላክ መንግስት ካውሰልና በልካ ስብከት ይባሕብሻም ዘልከ ስብከት እዩ ትምህርት እዩ ጸሎት እዩ መዝሙር ማለት ደርፍ ግን ምንጩ ካብ መምርማር ግጥም ካብ ይጻሐፍ ካብ ምሕር መምርማር ዘምጽኦ ማለት እዩ ተማራሚር ከንታይ ትገብሮ ተምጽኦ መንፈስ ቅዱስ ዘለዎ ግን አይኮነን ተማራሚር ካ ተምጽኦ ስለዚ እቲ ንእግዚአብሔር አምላክ በመንፈስ ቅዱስ ይግለጽ ይተኻኒ ብናይ እምሮ እንታይ ይባሃል በመምርማር ተፈጥሮ ግጥሚ ማለት ወላት ዜማ ወዙ ዝመጽ ማለት እዩ ቃል ህይወት ይስማዓልና መልሽ ከኸው ማለት ማለት እዩ ሸዋት እንዴ ሸዋት ሓደ ዘማሪ ክበሃል ዘማልኦ ዘማሪ ናይ ቤተ ክርስቲያን ናይ ብዙሓት ኣብ ዘመና ማለት ብዙሓት ዘማሪና ኣሎ ኩላትና ኣብ ዝደለና መዘምራኒና ማለት ኩላትና ሕጂ ሓደ ሰብ ከማልኦ ዘሎ ዋላ ኩሉ ካ ተዘይ ጠቀስኪዮ ገለገለስ ክኸው ውሕድ ሓደ ዘማሪ ከማልኦ ድኽእል ከምዚ መዘምራን ማለት ብሓፈሻ ኩሉ መዘምራን ከምዚ ማለት ትህዝብስ ካብ ኣባኻ ተወኪሉ ዝኾነ ነገር ትምህርቲ ካባኻ ከይድ ክወስድ ስለ ድኽእል ከምዚ ሕልፍነት ኣባኻ ማለት ኣባኻ ክምርኮስ ምዃኑ ቢልካስ መምህር ምዃን በቃ ዝኾነ ካይዳኻስ ካብ መዓንቀፍ ምዃን መቆጣብ ዝተረፈ ሻውና ወስኪ ሕግዝ እስኪ ዛሓቶ ሓደ መዘምር ማለት እዩ ዘማራ ይኹን መዘምር ስለ መድረኽ ዝወፅእ ይኮነ ኩላትና መዘምራን ኢና ኩላትና ማለት እዩ ወላት ዘማራ ይኹን ወላት ይኹን እግዚአብሔር በሓዲና ነገልግሎ ሕጅስ ከመይ ክኾን ኣለዎ ሰብ እሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ ሓደ መዘምር ክኾነ ዘለዎ በቃ ኣረኣያ ናይ ሰብ ክኸውን ኣሎ ማለት እዩ ከምቲ ምዕራፍ 5:16 ገሊፅዎ ዘሎ ማቴዎስ ብርሃንኩም ኣብ ቅድሚ ሰብ ይብረህ ኢሉ ሓደ መዘምር ከዓ በቃ ብኣላውስኡ ዝኾነ ነገር ኣካይዱ ብጾም ጸሎትን ብኩሉ በቃ ዘማልኦ ኮይኑ ከም ዝቡዕ ክኸውን ኣሎ ማለት ናርኣያ ሰብ ኣብ መድረኽ ኣውፅኡ ይኸብር ከሎ መምህር እዩ ዋላ መዝሙር ይዘምር ይኾነ ክብር ከሎስ መምህር እዩ ሰብ ብኡ ንኸይዕንቀፍ ግን ክጥንቀቅ ከም ዘለዎ ጾም ጸሎትን ኩሉ በቃ ዘማልኦ ናይ ቤተክርስትያንና ስርዓት ኩሉ ከለዎ ኣሎ ይብላና ሻሊ ወተስማዓልና ከም ዝደልኩሞ ዘማራ ይኹን ዘማርያን ማለት ኩላትናቶም ኣብቲ መድረኽ መዘምራን ተባሂልና ንጽዋዕ ማለት እዩ ቃል እግዚአብሔር አምላክ እንታ ክንገብር ኣለና ኣኸቢርና ማለት እዩ ሐዋርያት ቅዱስ ጳውሎስ እንታይ ይብል ከምቲ ኣነ ንክርስቶስ ዝመሰልክዎ ንስኹም ከዓኒ ንዓይ እንታይ ገበሩ ሙሰሉ ሕና ከዓ ንመን ክንመስል ኣለና ማለት እዩ ንክርስቶስ መሰረትና ስለ ዝኾነ ብኡ ጌርና ክንከይድ ኣለና ብዙሕ ሰብ ከም ዝደልኩሞ ከዓኒ ሰብ ኣርኣያ ጌርካ ዝኸይድ ኣሎ ማለት እዩ ካብ ንሰብ ምዕንቃፍ ዝኸፍእ ነገር ከዓኒ የለን በት መንገዲ ናይ ክርስቶስ ንዕኡ መሲልካ በካዳድናኻ በካያይድናኻ በዘራርባኻ ብኩሉ እንትና ካልመን ክትመስል ኣለካ ንክርስቶስ መሲልካ ተኸይድ ማለት እዩ ድንግል ማርያም ንቅዱስ ዮሐንስ ወይ ንወንጌላዊ ዮሐንስ ያ ተዋሂባ ንዝብል እንታይ ምላሽ ንህብ ንሕና ማለት እዩ ዮሐንስ ያ ተዋሂባ ተይልና ሓደ ሰብ ዚ መናፍቕ ክኸውን ከሎ ዝኾነ ሰብ መፂ ማለት እዩ እንታይ ምላሽ ንህብ ንእሽተ እስከነፅራ ብለል ቅድስት ድንግል ማርያም ዮሐንስ ያ ተዋሂባ ተይልካ ሓደ ሰብ ማለት ኣብ መስቀል ንመን ተዋሂባ እንሆ ወድኺ እንሆ ዲኻ ተባሂሉ
ጎይታ ዝሃበ ንቅዱስ ዮሐንስ ይህቦ ማለት ሳብ ያስታይ حساب مهبك ማለት نودخ نودي خفل خلص بو بيلين عنا توهيبنا ማለት كم زورشا كابوتاتنا ወይ አበው ዝበልዎ ማለት ነው አባና አብርሃም ታይዱ وحفشاس بو بيلي توهيبنا حاجة سكريزي فيديو هانس يا توهيب أنا هو فيديو هانس يا توهيب أنا من لاش تنتهي نبوم يا عمري كم حرت أملاك نفتل نابنت أب أوزا فترة أملاك أبراهام أملاك إسحاق أملاك يعقوب يبالي قلنا أملاك أبراهام ترى يكون أملاك كلاتنا أي مالتي هجي زي من تايدا أملاك أبراهام تايدا أملاكنا هنا وين يكون لنا كلمة لسلم نغلي بلعنة شيء عليه تسمع لها سميها هذه بس غصك حنتي ድንግል ማርያም ለዮሐንስ ጥራይ ዘይኮነ ተዋይባሲ ሁላትና ተዋይባ እንሆ አዲኻ እንሆ ደኹል ከሎ ወላ መጀመሪያ ንአዳም ኮ ሁለ ተስፋንታ ይህቦ ካጓልጓልካ ተወሊደ ታገብረካ ፈርሕነካ ድሕነት ናይ አዳምካ ድሕነት ናይ ኩላትና ደቂ ሰባቲ ማለት እዩ እጅኻ ናይ ኩላትና ደም ምዃናሲ በዚ ይሕብረና ማለት ጎይታና መድኃኒትና ኢየሱስ ክርስቶስ ካብ ድንግል ማርያም ክውለድ ከሎ ንአዳም ጥራይ ኣይኮነና ድሕንዎ ማለት እዩ ንአዳም ድሕንዎ ክብል ከለና ደቂ ሰባትካ ኣሰርና ስለ ተኸቲልና ንኸይድ ዘለና ድሕነትካ ናይ ኩላትና እዩ ህዝናው ክንረዳ ይፈልመናጠን ማለት እዩ እሺ ቃልዮ ተስማዕላ ማለት እዩ ባሕፈሻ መሊስኩም አኹም ከምዚ ራዊ ዘለተ ወላ ዓዊት ዓሰርተ ትእዛዛት ንመን ተዋሂቦ ንነው ሙሴ ማለት እዩ በዚ እውን ክትሕዞም ትኽእልያ ማለት እዩ ሙሴ መን ጥቆመሎም ግን ትእዛዛት በውን ገይሩ ንመን ተዋሂቦ ንዓና ተዋሂቦ ድንግል ማርያም ካ ብቅዱስ ዮሐንስ ገይራ ንመን ተዋሂባቶ ንዓና ተዋሂባትና ማለት እዩ ከምዚ ዝበለቶ ኻል ብልኮንዲ ምረጥ ቁጥሪ ራሰርተ ኣብ ቤተክርስቲያንና ማለት እዩ ዝነውሕ ዕድመ ዝገበረ መጽሓፍ እንታይ ተባሂሉ ይፅዋዕ ብዙሓት መጽሓፍቲ ኣለዉ ቤተክርስቲያን ሲንክሳር ሲንክሳር እሺ ከም ሳልሰይቲ ሕቲያ እዚኣ ትኸይ ዘላ ማለት እዩ ስጋብ ትምለስ ከም ሳልሰይቲ ሕቲያ እሺ كيتجاجي شلامتي عند عرض وزير كيا مالتي أنت حتى أبتك سيانا زنوه عرض مزجبر مصحف تايتو هاي الأسبوع زنوه عرض مزجبر مصحف قدس فاتي مصحف قدس زنبرن زينبرن زنقرنا مندي مجمرتها فترة زنقرنا مندي مصحف قدس زنوه أبتك سيانا عرض مزجبر خاني مصحف قدس مالتي شحونات يدي أبغى يوزعني كم سنة سيد حتى حسيبي هاي كنيرة زي أولادكم مالتي سجاب ثلاث ملص 4 إيشي علامة مرعى مالتي حرس إنه من تاي علامة يمرأ مسرز اللو غير صدق نفتسمي شيء من تاي كم تهاري أبارو زوارو وين عاي مسولو السودن قلينيرو ويكا حادة مسحانتي حانتي مسحادين ማለት ጽድቅ መፈጽም ይለካ ካብ ዝሙት ኾን ካብ ኩሉ ንኽብል ማለት ንኽልከል ብቅዱስ ቁርባንን ንዝጋ በቃ ጽድቅ መፈጽም ይሓጽር አገን መፈጽም حرس ቤተክርስቲያን እንታይ ወላ ቅዱስ ጳውሎስ ከም ዝደወለ ተኸይልኩም ከም ዝኸማ ይኩኑ ኣይ ከአልኩም ግን ሓንቲ ምስ ሓደ ምስ ሓንቲ ይብል ማለት እዩ كلاموس لمن ده كم زي دبلا خوينا سنشتي من ملأتا جن حدار تغيركا خب حدار المايتي كله حدار غيركا دولت كيولد بتخرسيان متكاثا كله قش خوينو بتخرسيان دغلغل شلون عاوز لازم ايش مرعسي من تاي تقم ده هو لما مرعس لمنتاي لما مرعى قدامي اني فروي تفاري خمتي اوريجا فترت ويصو زلو فروي تفاري نمدرها انت يغورا ملؤ وايلو مليسخا نمتحققاز نمدقاف مالتي سالسايكا خبزموت نمرحا ولا معرات خلت 18 وين فترت غريص ولا مالتي نخ حجزا مالتي بزم ثلاثه مخنيات
مرع يلينا مالتي سمعنا قداماي نمدغغاف بسጋ ይኹን ማለት ብናይ ስጋ ካስራሕ ይኹን ብናይ መንፈስ ኣብ ተገልግሎ ንምንታይ ንምድግጋፍ ካልኣይ ከም ዝድበሎ ከኣኒ እግዚአብሔር ኣምላኽ ብዙሕ ተባዝሖ ከም ዝበለና ማለት እዩ ንኽትፈሪ ማለት እዩ ሳልሳይ ከኣኒ ካብ ዝሙት ንኽትርሕቕ ናትካ ሰብኣይ እሳ ከኣኒ እሱ ናቱ ሰበይቲ ይሕዝ እሳ ከኣ ናታ ሰብኣይ ትሕዝ ማለት እዩ ከምዚ ዕላማ እዩ